ሰላም ከወራት ፋሚሊ ናይት ዩቲዩብ ቻናል ተከታተልቲ የሚለው አነ ደህናዬ እግዚአብሔር ይመስገን ኩም ሰላም ዘለሆ ሰላም ክትቆኑልኝ ናይ ኩሉ ግዜ ተምኔቴ ከወራት ፋሚሊ ማለት ነው ባርካስ ናይሎ ማንቲ ሕዝር ላለት ቪዲዮ ይሕዘልኩም ማጨሞ ላውዝ ቪዲዮ ኮብሎኩም ቅድሚው ናዛ ቻናል ሓዲስ ዝኾንኩም ላይክ ሼር ሰብስክራይብ እናገበርኩም ቤተሰብኩኑ ቤተሰብካኩም ትሉ ምዳና ጽሬቶኩም አይፈለን ህሎኩም ይደሊ እና ባራተን ህሎኩም ይደሊ ቡሽት መስመር ይኹን አይተኸልኩም በኮሜንት ባራተንካ ያለማጠን የዘኸረኩም ስፖቲኩም ያነለይ ናውልከያ ናአኸብለኩም ሰነዛንሂት በቤቴ ኢቭን ላልደያናይ إلى يحسب حجي بعد حدا رايكم كون من أربعة متسس كيت مثل أنا جيني لده حسب سبيتي لعل أدي أنا عي سبيتي أكليا ولا بايبلي كالخ جلس كل المصحف قدسي سبيتي كاب نفسه بآيات وتوي حدا أكل يوم يلتزاربه سيمبل ترى حسوي كلتا ودون قال أنت أكيد ما بعد كذا ينورنا من بالك كونان بقول نجار حدا يوم أنا ندينجين كلتينا سلازي أنا سبيتي كي خبرك نديك خبر أكلني ما خيات سبيتي أكلاتي سلازقنا نفسها كي خبرك صدق خبر يتخبنيها سبيتي نفسها سلازي سدراي لعل ديق الخسرعو ما يقلني مخنيات كتقرب انت دا اخوان كاقين عدي خالع لمانهم كم سرعة ويحوخها حفتخها قلس صومسي نتا فكاريتي تبلاس لعليا مخانم يخاط نقران عاء حسابو تخكليو فاميلي جينكا أزحا دك سبات عين ردان إجزاهير بقال كيران زتأثر سباين سبيتن حدا يوم زبلولو مخنيات دما مصحف قدوس سباين سبيتن بقال كيران مستأثرون حدا سجا كم زخونو يمهرنا أملاخ نسب كفتر كله عدام كم مريت يفطرون نهيوان جنا كابقنا عدام يفطرون إذا زرعنا سبيتن كابتي سباي كم زرخبتو نساتم دما ببهاري حاد خونو سلازي سباي أبون عدون حاديقو مس سبايت دما يلاقو كلت يوم كان حاد سقاي خونو زتفترت كلتا فوري سراي روعتين نايك الكيران حالي تأمنت الكرمي اكزابير كابتشو وعلد راح زي كونا الكيرانيو إزي مالش دما بمنفس كلتا زنبارو نفسات بزق عملاق حادي خونو بعلامة أبيوتهم حد عينت عالرأيا أب حبرت قعزوم أو كلو علامهم بحادي يخدو بفوري اتحادك خونولو كم جزا رأسو جارو يريوم نايقويتانا إيسوس كورستس تمرت داما إيسوس كورستس بزعبا زنعات مرعا كمهرنا كله اتي حادن بأملاك ستبارك سلازخونم سبكاب فالم كم زقبو ستزاربا ايوم داقي ما حادي سيقا ايوم انبارك لتا ايكونن اتي أملاك زقاتموس سب ايفولين ماتوس عسر شعنته فودي شدشتم ناي كريستيان بيت كريستيان مسلا حوارات قدس بارلس كم زقالزو ناي سبعين سبيتن حدنت كومتي كريستوس مس بيت كريستيان زلو فوريو سبعين سبيتو كومتي كورسس بخورسس زفكرا كفكرا يقبعن سبيتو ون نسبعا كومتي بخورسس كنفر كريستوس تؤززن تخبران يقبعن إذا فأريد دما حدا ينبرم بحفشو مصحف قدوس حدا يوم كبل كله أب منقوم زلو فلفل تفان بفورن بحسابن بسجان بمنفس تواهيدو نأملاخ زخبر حدا سدراي خانو بحات دما سبيتخا ناي لبخا مشاركتك تكون سلا سدرخا دما ناي هيوتكا مسرت يوم سبيتخا كاب كلو سب نلعلي كتقربان كتفلتان اللوام سدرخا دما كاب كلو نلعلي كتخبرم كتخبري قباء حدث باين سبيتي بمقرابن نسدرؤو كتسألي أيبولن نسدرؤو بمقراب دما نسبيتو كتسألي أيبولن إتوانو
ኣማዛዚንካ ምንባር እዩ ዘድልይ። እዚኣ ትመስል ኮረት ፋሚሊ ማለት እዩ። ማለት ኣነ ካብ ባዕለይ ጀሚሩሲ ኣብዝሓ ደቂ ኣንስትዮ እውን ደቂ ተባዕትዮ ማለት እዩ ፋሚሊ ወላ ኣነ ካብ ሰብኣይ ወዲ ነይ ቀርበኒ ካብ ሰበይቲ ጓል ነይ ተቃርበኒ ንብል ብዙሓት ሰባት ኣለና። እሱ ትዘብለና ምክንያት ከዓ ሓደ ዓይነት ልብን ሓደ ዓይነት ፍቅርን ሓደ ዓይነት ሓልየት ሓደ ዓይነት ኣቀራርባ ስለ ዘይብልና እዩ እምበር በቲ መፅሓፍ ቅዱስ ዘመረና በቲ እግዚኣብሔር ኣምላኽ ዝፈቀደልና መንገዲ ተኸይድና ግን ልዕሊ ማንም ብሕልፊ ቃል ኪዳን ተኣሲርካ ቅድሚ ሰበይትካ ትሪኣ ሰብ የለ ቅድሚ ሰብኣይካ ትሪኦ ሰብ ከዓ የለ እትወኑ ልዕሊ ማንም ሰብኣይካ ቀረብካ ልዕሊ ማንም ከዓ ሰበይትካ ተቀርበካ ማለት እዩ። እዚ ከዓ ኣብቲ ሓቃዊ ሂወት ኣብቲ ሓቃዊ ስምዒት እዩ። ሓደ ዝሓ ዘለና ካብ ባዕለይ ጀመረ ምንም ዘይረዳእና ግን በቃ ኣብቲ ውሽጢ ፍቅሪ ድዮ ውሽጢ ሓዳር ድዮ ውሽጢ ቃል ኪዳን ድዮ እምነት ዘይብልና እንድሕር እምነት ዘይብልካ ከዓ ማለት በቲ ናይ መንገዲ እግዚኣብሔር ኣምላኽ ተኸትልካ ትከደልካ እምነት ተለይካ ልዕሊ መጠን ሓደ ዓይነት ስምምዕ ተለይካ ግን ተኸትልካ ክሳብ ዘለኻዮ ዕለት ፅቡቅ መነባብሮ ቀሲምካ ትነብር ትኽእል ኢኻ ማለት እዩ። ስለዚ እንታይ ክብል ዝደሊ ማለት እዩ ብዓብዩ እግዚኣብሔር ኣምላኽ ባሪኽ ይሃብካ እዩ ማለት ናይ ወዲ ይኹን ናይ ጓል ይኹን ከም ድሌትካ የጋጥመካን ንዕኮን ሓደ ገዝ እግዚኣብሔር ተዓዲልካ ሓደ ዓይነት ሰብኣይ ሰበይቲ ክትፍጠር ትኮንካ እምበር ኩሉ ሰብ ከም መልክዕና ዝተፈላለየ ባህርያት ኣለና ማለት እዩ። ግን ማለት ከዛ ኣነ ካብ ዝነበርክዎ እዚ ብሕልፊ ስደት ካብ ዝመፅእ ብዙሕ ነገር ኢካ ትመሃር ማለት ኣብ ፍቅሪ ድዩ ኣብ ሓዳር ድዩ ምስ ሰብ ኣቀራርባ ድዩ ቢያንስ ብዙሕ ነገር ኢካ ትመሃር። ግን ብሕልፊ ሓደ ደቂ ኣንስትዮ ኣሕዋተይ ኣለና ጀሚርና ጀሚርካ ክትፋታሕ ጀሚርካ ክትፈራኸስ ገና ተጀመርካ ትትምህርቲ ኣፅኒዕካ ከመይ ዓይነት የድሊ ከመይ ዓይነት ተድሊ ኢልካ ኩሉ ነገር ናይ መንገዲ ኣምላኽ ድዩ ትሰብ ምሳኻ ዝኸድ ጀማሪ ዘይኮነስ ቀፃሊ ክኾነልካ ተሞኒኻ ተኣትየሉ እዩ ዋና ዘድልዩ ማለት እዩ። ስለዚ ብቱ እግዚኣብሔር ኣምላኽ ዝበለና መንገዲ ክንከድ ተኾይና ከዓ ለባዕልና ልመስል ተጋጢምና እዩ ለባዕልና ልመስል ከጋጥመና ከዓ ዓብይ ፀሎት ብቻ እዩ ዘድልዩ ማለት እዩ። ስለዚ ተዋና ትምህርቲ ዘለና ደቂ ተባዕትዮ ይኹን ደቂ ኣንስትዮ ከዓ ልዕሊ ማንም ኣብቲ ሓቃዊ ሂወት ኣብቲ ሓቃዊ ፍቅሪ ኣብቲ ቅንዕና ዘለዎ ልቢ ሰበይትካ ትቃረበካ ሰብኣይ ክትቃረበኪ ማለት እዩ። ኣብ ስኢልካ ኣጓላጉል ፍቅሪ ስኢልካ ኣጓላጉል ቃል ኪዳን ተኮይኑ ከዓ በቃ ሰበይቲ ተኸይዳ ሰበይቲ ትመፅእ ሰብኣይ ተኸይዱ ከዓ ሰብኣይ ትመፅእ ኣተሓሳስባ ናትና ማለት እዩ። እዚ ከዓ ሓቃዊ ሂወት ስለ ዘይብልና ማለት እዩ ፋሚሊ እምበር ቃል ኪዳን ተኣሲራ ሰበይቲ ወይ ከዓ ቃል ኪዳን ተኣሲሩ ሰብኣይ ማንም ሰብ ዝቀርቦ ነገር የብሉን ሰበይትና ሰብኣይ ብቻ እዩ ዝቀርቦ። እዚ ክኾን ከዓ ሓደ ዓይነት ልብን ሓደ ዓይነት እምነትን ሒዝካ እዩ። ስለዚ ፋሚሊ ብካሊእ መዳይ ክሳብ ዝመፀክም ከዓ ርእይቶኩም ኣይፈለኒ ተተጋገየ ከዓ ኣብ ኮመንቲ ኣርም ንክለኩም ይደሊ ብካሊእ መዳይ ክሳብ ዝመፀ ከዓ ምብርታዕኩም ኣይፈለኒ ክለኩም ይደሊ ብዙሕ እኳ ዝጎደለኒ ክህሉ ይኽእል ግን ኣብ ኮመንት ኣርመኒ ማለት እዩ ፋሚሊ ናይ ሎማዓንቲ እያ ትመስል ባይ